በመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክ ስለበረኩ ናይ ደብረ ሀገረ ወለተ ኪዳነ ምሕረት ቤተክርስቲያን ሊቀ ካህናት ቀሲስ ሚካኤል፣ አቦታት ካህናት፣ ከሞን ዲያቆናት፣ አቦታትን፣ አቤታትን፣ መንስያት፣ ሕፃናት በሀበሻ እግዚአብሔር ቤተሰብ ለሚያልቁ አምላከ ቅዱሳን መድኃኔዓለም ኢየሱስ ክርስቶስ ክብረ ምስጋና ይጽናዮ እና በሰላም ዘላፈበና ኣብዚ ቅዱሳን አቦታትና ሐዋርያት ካብቲ ዘዘለዎ ሃገረ ስብከቶም ተኣኪቦም ካብ ነሓሴ 1 ክሳብ ነሓሴ 16 ናይ ህሊና ቅድስተ ቅዱሳን ድንግል ማርያም ጾም ዝጾምዎ ቅድስት ኦርቶዶክስ ተዋህዶ ሃይማኖትና ካብተን 7 ኣጽዋማት ሓደ ጾመ ፍልሰታ ከምጂና ክመልክተብ ዝፈቀደ እግዚአብሔር አምላክና ክብር ምስጋና ይጽናዮ። በሐቂ ሎሚ በቤተ ክርስቲያን እዛ ሎማዓንቲ ዕለት ነሐሴ 11 ናይ ቅድስት ሐናን ናይ ቅዱስ ኢያቄምን ወርሃዊ በዓል ተባሂሉ ዝዝከር፣ እዚኦም ድማ ናይ ድንግል ማርያም ወለዳ ዝኾኑ እዮም። ስለዚህ ሎሚ ኣብቲ ቤተ ክርስቲያን ዝተነበበ ወንጌል ሉቃስ ምዕራፍ 1 ካብ ቁጥሪ 35 ክሳብ 45 ዘሎ ቃል ንሎማዓንቲ እግዚአብሔር አምላክ ኩላትና ሚስጥሩን ጥበቡን ይግለጸልና። ዛቲ እቲ ማሕደረ መለኮት እንተተሰይመት ሰንበተ ክርስቲያን፣ እዛ ዕለት እዚኣ ማሕደረ መለኮት ዝተሰየመት ቅድስት ሰንበተ ክርስቲያን እያ ኢሉ ቅዱስ ያሬድ አቦና እዛ ዕለት እዚኣ ሰንበተ ክርስቲያን ከምዚና በቤተ ክርስቲያን ክንርከብ ስድራ ቤት ምስ ደቆም ተኣኪቦም ስም እግዚአብሔር ክጽውዑ ጎይታናን አምላክናን መድኃኒናን ኢየሱስ ክርስቶስ በክብረ መንግሥቱ በግርማ መለኮቱ በዳግም ምጽአቱ ዝመጸላ ዕለት ሰንበተ ክርስቲያን ስለ ዝኾነት ከምኡ ካብቲ 10 ትእዛዛት ሓደ ዝኾነት ጎይታናን እግዚአብሔር አምላክ ንሙሴ ዝሃቦ ሕጊ ጽላት ውሽጢ እታ ናይ መጀመርታ ንእግዚአብሔር አምላክካ አፍቅር፣ ካልኣይ ስም እግዚአብሔር አምላክካ ብከንቱ ኣይትጸውዕ፣ ሳልሳይ ሰንበተ ክርስቲያን አክብር ተባሂሉ እዛ ሰንበት እዚኣ ጎይታ ዝተስዓላ፣ ጎይታ ንሐዋርያት መንፈስ ቅዱስ ዝገለጸላ፣ ጎይታ ብክበበ ትስብእቱ ብዳግም ምጽአቱ ዝመጸላ ሰንበት እያ እሙን እዛ ሰንበት እዚኣ ናይ ለይቲ ድቃስ ከይፀቐጠና ኣላኢሉ ናብዛ ቅድስተ ቅዱሳን ዝኾነት ማሕደረ ወልድ ማሕደረ መንፈስ ቅዱስ ኣብ ዝኾነት ቅድስት ቤተ ክርስቲያን ክንርከብ ዝፈቀደ አምላክ እግዚአብሔር ክብር ምስጋና ይጽሐዮ። ልበ አምላክ ቅዱስ ዳዊት አንሳይኮ ይንቴ መንገድ አልባል ማይኔ ይመጽእ ረድኤቴሰ በማኅበረ እግዚአብሔር ይብል። ናብ ላዕሊ አንቃሪረ ጠመጥኩ ብየማን ብጸጋም ብቅድሚት ብድሕሪት ደፈትኑኒ ፈተናታት በጽሐኒ ናባነ ዝጥመት መንከ ክረድዓኒ ኢለ ናብ እግዚአብሔር ለመንኩ ይብል። ሎሚ ስደት ቀሊል ኣይኮነን። ብኸመይ ናብዚ ቦታ እዚ በጽሕኩም ከምዝኮንኩም ንስኻትኩምን እግዚአብሔር አምላክኩምን እዩ ዝፈልጥ። ስለዚ እንታይ ኢሉ ቅዱስ ዳዊት ማይተይ አንሳይኳ ይንቴ መንገድ አልባር ይብል። ዓይነይሲ ናብ ሰማይ አንቃረርኩ መን እዩ ዝረዳእኒ መን እዩ ዝሕልወኒ ኢለ ተጠመጥኩ ሲኢሉ ናብ እግዚአብሔር ምጥማት ከም ዝግብኦ ሰብ ንሰብ ብሰብ ዘይድሕነሉ መዓልቲ ክትመጽእ እያ። ቅዱሳን አቦታትና እንታይ ይብሉ? እግዚአብሔር አምላከይ ካብቲ ጸላእየ መን ከም ዝኾነ ጸላእየ ይፈልጡ እየ፣ ስለዚ ጸላእየ ምዃኑ ስለ ዝፈልጥ ድማ ካብኡ ይርሕቕ ይሓድም እዩ። እግዚአብሔር አምላከይ ፈታዊ መሲሉ ካብ ዝመጽእ ጸላኢ ግን ንስኻ አድኅነኒ እዩ። ክቡራን ሕዝበ ክርስቲያን እዚ ዘለናዮ ሰዓት እሱ እዩ። ካብኡ ንሓዉ ዝሸጠሉ ገንዘብ አምላክ ዝኾነሉ ክብሪ እግዚአብሔር ዝሓቀሉ እዛ ዘመን እዚኣ ንነብረላ ዘለና እንተበዘሕ ሰባ ካብኡ እንተበዘሕ ድማ 80 ክንሳ ሰብ ኣብዛ ርኩስ ዝኾነት እዋን ብቅድስና ክነብር ተጸዊዑ ክንሱ ብዝረከሰ ናሱ ብዘይኮነ ገንዘብ ዝሽየጠሉ ጊዜ ኢና። ነዚሁ ቅዱስ ዳዊት
ንጉሥ ክንሱ ንእስራኤላውያን 40 ዓመት ዝገዝእ ክንሱ ተስፋ ቆሪጹ ናይ ተስፋ ሕይወት ዝህብ እግዚአብሔር ከም ዝኾነ ቅዱስ ጳውሎስ አቦና ብተስፋ ተሓቆሱ ብጸበባ ተሓገሱ ከየቋረጹ ጸሎት አዘውትሩ እዩ። ተስፋ ናይ ክርስቲያን ሕይወት ክርስቲያን ብተስፋ እዩ ዝነብር። ስለዚ ተስፋና ኣብ እግዚአብሔር እንተደኣ ኮይኑ እግዚአብሔር ይረዳእና ከም ዝኾነ እዩ። ሎማ አንቲ ዲያቆናት አንሳሪ ከዋይንቲ መንገድ አልሆነ እጅ ፈተና ችግር ብነፍስ ብስጋ ብነፍስ ክብል ከለኹ ነፍስን ስጋን ስለ ዝባሓሱ እዮም። ስጋ ክብል ከለኹስ ፈተውቲ መሲሎም ፀንዓቲ ዝበዝሕሉ ጊዜ ስለ ዝበፅሐና እዩ። ስለዚ ካብዚ ንክንድህር እግዚአብሔር አምላክና ነቲ ዓይንትና ረድኤትና ካብ እግዚአብሔር ከም ዝኾነ ክንኣምን ኣለና። እግዚአብሔር አምላክ ዝኾነሉ ህዝቢ ዝተባረኸ ብሩክ እዩ። ዓለም ኣብ ዝጠፍዓሉ ጊዜ ካብ ሰማይ ካብ ምድሪ ሓዊ ዝወርደሉ ሰብ ከምቲ ኣብ ዘመኖ ብማያሂ ዝጠፍሉ ኣብ ዘመንና ብማያሂ ዝጠፍሉ ዝሰነቁ ዝሓንፁ ህንፃታት ዝፈርስሉ ኩናት ዝበዝሓሉ ውግን ወረ ውግን ከም ዝመፅእ ውሉድ ኣብ ልዕሊ ወለዶም ከም ዝለዓሉ ብዙሓት ካብ ፍቅሪ እግዚአብሔር ፍቅሪ ገንዘብ ዝበዝሕሉ ጥልመት ዝበዝሓሉ ኣብዚ ኮነሉ ዘመን ንሕና ሃደራ ክብለኩም ኣላ ቅድስት ቤተ ክርስቲያን ናብ እግዚአብሔር ጸልዩ። ቅዱስ አቦና አባ ባስልዮስ እንታይ ይብል ኣብቲ ውዳሴ አምላክ ዝበሃል ጸሎት ከምዚ ይብል ንእግዚአብሔር ለመንክዎ እግዚአብሔር ሰማዕኒ ሃበኒ ድማ ይብል ክወሃበኩም ትደልይዎ ካብ ሰብ ተጸቢኹም ካብ ሰብ ክትረክቦ ዘይትኽእሉ ካብ እግዚአብሔር ጥራይ ዝወሃብ ነገር ስለ ዘለኩም ለምንዎ ንእግዚአብሔር ለመንክዎ እግዚአብሔር ድማ ሰማዕኒ ሃበኒ ይብል። ሎሚ ኣብዚ ቤተ ክርስቲያን እዚ መጽኹም እግዚአብሔር ሰሚዕኩም እግዚአብሔር ሂቡኩም ክትከዱለኹ ከምቲ ያዕቆብ ክኸይድ ከሎ ኣብ መንገዲ ንእግዚአብሔር ምስ ረኸቦ ከይባረካንስ ኣይሰደድካን በለ ይብል። በረከተ አብ በረከተ ወልድ በረከተ መንፈስ ቅዱስ ምስ ሕይወትና ክወሃሃድና እግዚአብሔር ለመንክዎ እግዚአብሔር ሰማዕኒ እግዚአብሔር ድማ ሃበኒ እና ንእግዚአብሔር አምላክና ክነመስገን ናይ እግዚአብሔር አምላክና ቅዱስ ፈቃዱ ይኹን። ሎሚ ኣብቲ ወንጌል በቲ ጊዜ እቲ ማርያም ንመገሻ ተበገሰት ይብል። ሎሚ ሁላትና ካብ ዓድና መፂና ኣብዛች ኪዳነ ምሕረት ቤተ ክርስቲያን ኣለን። ድንግል ማርያም ኣዴና ዝተጓዓዘቶ ጉዞ ግበረለ ኢልና እግዚአብሔር ክልመን እግዚአብሔር ድማ በረከቱ ገበና ናቱ ቅዱስ ፈቃዱ ይኹን። ናበይ ከይዳ እንተ ተባሃለ ቅዱስ ገብርኤል መልአክ ኢዮብ ገረብ ራማ ዝተባሃለ ሳልሳይ ሰማይ ኣብ ቅድሚ እግዚአብሔር ዝቀውም መልአኩ ቅዱስ ገብርኤል ናብ ቅድስቲ ድንግል ማርያም መፅኡ ተፈስሒ ተፈስሒ ኦ ምልዕተ ጸጋ ይብሎ። ደስ ይበልኪ ምልዕተ ጸጋ ማለት ጉድለት ዘይብልኪ ተሞላኹም ዶ ጉድለት እንታይ ዘይብልኪ ንጽሓ ሥጋ ንጽሓ ነፍስ ንጽሓ ልቦና ተዋሂዱኪ ትነብሪ ድንግል ብህሊና ድንግል ብሥጋ ዝኮንኪ ድንግል ማርያም ናብኣ ከይዱ ቅዱስ ገብርኤል ደስ ይበልኪ ኢሉ ናይ ዘመንና መናፍቃት ንቅድስት ድንግል ማርያም ንምስጋን ኣሸጊርዎ ማለት እዚ ናይ መን መንፈስ እንተይኩምኒ ናይ ዲያብሎስ መንፈስ። ስለዚ ሐዋርያዊ ጥንታዊ ኦርቶዶክሳዊ ተዋህዶ እምነትና ነዚ ናይ ቅዱሳን በረከት ክንወሓዱ ምስ ነፍስና ስጋና ክነብር ከም ቅዱስ ገብርኤል ክንከውን ተዓዲልና ኢና። ሎሚ ለይቲ ብሳዕታ ዝተደኩም ኣቦታትና ካህናት ከምኡያምርኩም ኢላ ቅድስት ቤተ ክርስቲያን ትደርሱ። ምክንያቱ ናባሃ ጊዮርጊስ ዘጋስጫ ቅዱስ ዑራኤል መፅኡ ጽዋ ልቦና መምዘስዮ ካባ ካብኡ ጽባ ንዝወረደ ዘስተው አዲስ ድርሰት ትደርሱ ቤተ ክርስቲያን ትለምናለ። ለቅዱስ አባ ጊዮርጊስ ገለጸ እግዚአብሔር ንዓናውን ይገልጸልና እዩ ምሳላቶም ዝነበረ እግዚአብሔር እጅውን ምሳና ኣሎ ኢልና ምናምን እንደራ ኮይና
ለቅድስት ድንግል ማርያም ሰው ይዛፈር የለ መናፍቃን አፉ ተበሉ ጽዋ ስለዚህ ኢየሱስ ይሉ አደ ኢየሱስ ወለ ድንግል ማርያም በዘይ ዘፈሩ አስራ ስራ ማነሳ ነስተዋይ ሰብ እንኳን ነው አያንዳት ሰብ እንኳን ድንግል ማርያም ተነስ እግዚአብሔር የቅዱስ ቴዎድሮስ እግዚአብሔር ሰብ ካስፈጠረ በሙስ ሰብ ወይኑ አዳም ዘላለም ዘር ይመስ አንዳት ከተገሪ አንዳት ብሎ ዲሽተሽን ዲሰንቱስ ሳሽን ተገሪ አብሊቶስ ጣት ሳቀራኒዮ መስጠት ተሰኪሙ በሐሙስ ቅናስ ሳዶር አላዶር ዳና አዲራ ሮዳስ ተባሉ ቅናተ መስቀል ተሸክሙ ክርስቲያን ለዚህ ቅናተ መስቀል ተፈዘለ ወይ ስለዚህ ይርጻያል ክርስቶስ ሰዓት ክርስቲያን ታቆና ፍቁራት ነው ቅዱስ ቤተክርስቲያን ታደራለች ፍቅር አልስጣት አንዱ ዘመን ፍቅርና ብርሃን ዘነፈው የሩ አምላክ በዘይቱ ሰብ እግዚአብሔር አምላኩ ስለዝቀው በበግ ማለት ሳዶር አላዶር ዳና አዴራ ሮዳ አስተባሉ ጽናተ መስቀል አሉን ተስተራሩ ለጊኖስ ወይ ታወቂ እንኳን መስቀል ወይ ይወጣ አንተው ምዝወር ማለት ማይፈሰሰኝ እዚህ በቆይ ሰብ በፍቅር ተናገሪ እንጀራና ፍቅር ቆወን እነመገበው ምግብ እነሳቸው መስጠት ናይተማን አምላክ አብሮ አፊው ትባረከና ነፍስ ስጋራት እና ከበና ቅድስት ቤተክርስቲያን እነዚህ እጅ ዘመናየው በፍቅር ተናገሪ ስለዚህ እዚህ እግዚአብሔር ለመንኩ እግዚአብሔር ታየለን አላሁ ሰማዓኒ አበል ሰራሩ እግዚአብሔር ለመንኩ እግዚአብሔር ሰማዓኒ አበል ልማ እንታይ ተበቁማስ አላሁ አለ ታሪክ አለው ቤተክርስቲያን ዘንድ ላይ ታዝባሉ ተሳውት ተጣቂሞ አው ከይዶማ እንጂ ትምህርት የለምስለ ዘንታለው ነበር እጃው ማህበረ ደግሞ ሰረብ ስላለ አንተ ለወዳ ታይላት ወደይ ተማይታ ተፈካስ ናበዛ ተመስ ናባለ ቦታ ከይታይ አጥዋለ ተመረስ ያለው ማማመር መስሪያቤ ዝራው ስለተነበር ደካይ አባባቱ መስሪያቤ ሳይንስ ሳይንስ ተነርሰይ ማሃባ ብሎ መስሪያቤ ተከናበር ተነሰይና ሀከም አላሁ ነው ሀከም መስሪያቤ ወንባር ማለት አዛሳት እዚያ በስጋና ከመውጣት እንታይ ለውተው ከማህበስ ሁሉ ነው ማሐፋት ነው ሁላና መካየ ነው አደገን ይዱ ከየወሰሰው አንተ ወደ ንስሐ ካይሮ አይ አዳይሲ ለማይካ አገዛ መሳራ አንበር ናካሎ ወራቤት ታይይላል እንታይ እጅበ እግዚአብሔር ለማንጎ እግዚአብሔር ሰማዓኒ ማለት እንታይ ተለውጣስ እዚህ ዘመን አየው ተሰበሰበ ብዙ እንኳን ተቆማል እስቲ ግዳማዊ ህይወታትና በዚያላ አሚታ ምስጋናዬ ነበር ዘይመጣና ሱቁ አመታና ዘንሰከሩ አባትና ዘይሐዝና ንስሐ ዘይአተና እቲ ቤተክርስቲያን ዝሓበልና ትእዛዝ ዘይመፍፃምና ናብ ቅዱስ ቁርባኑ ብሰማንያ በአርባዓ መዓልቲ ተቀቢልና ክርስትና እጂ ንኃጢአት ባህርያት ተዋሪሱና ኢልና ካብ ናትና ኃጢአት ናይ እግዚአብሔር ምሕረት ይበዝሕ ምዃኑ ዝረሳዕና ሰባት ኢና ማንም ናብ ቅዱስ ቁርባኑ በቂዩ ዝቕበል የለን ብፍላይ ዝዘርናዮ ዘሎ በካመ ምሕረት መዋቅቶ በከመ አበሳ ከም ምሕረት ካዳንበር ከም አበሳና ግብረና አይኮነን እሞ ድንግል ማርያም ዝገሸቶ መገሻ ትገብረና ናቱ ቅዱስ ፈቃድ ይኮን ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ የሳቤ ሰላም በለታ
እግዚአብሔር ለሰላም አምላክ ሰላሙን ሕዝብና ሰላሙን ቅድስት ቤተ ክርስቲያንና ሰላሙን ሀገርና ሰላሙን ዓለም ሁሉ ገበርና ቅድስት ድንግል ማርያም ሰላምታ ናብ ኤልሳቤጥ ምሰብጽሕር ኤልሳቤጥ ቃል ሰላምታ ድንግል ማርያም ሰመት አደግ ጎይታይ ሕፃን ከሐጎስ ተሰራሲሩ በለት አደግ ጎይታይ መንፈስ ቅዱስ ድማ መድዓ ንመን መሪዋ መንፈስ ቅዱስ እስከ ንመን መሪዋ ንቅድስት ኤልሳቤጥ ይመሪዋ ኣና ይኩምኩ ዝብለኩ ንሕና ጥራይ ዘይኮነስ በቤት ዝበሃሉ ዝሓዝሞ መፅሓፍ ቅዱስ ዝነገር ኤልሳቤጥ መንፈስ ቅዱስ መልዓ ኣብ ኢላ ድማ ንስኺ ኣንስቲ ዝተባረኪ እኔ እቲ ካብኣ ተዘወልደ ሕፃን ዝተባረኸ እዩ ኣደ ጎይታይ ናባይ ክመጽእ ዝኻበይ ኮነለይ ንወድቲ ሰላምታ ምንሰማኹ እቲ ሕፃን ኣብ ማሕፀነይ ኣብ ከርሰይ ብሓጎስ ተሰራሰረ እዩ። ቅዱሳን ኣዴታትና ወለድና ዝተባረኸ ዝተቐደሰ ውላድ ሃበኒ ንእግዚአብሔር ኣምላኹ ዝፈቅድ ንወለዱ ዘፍቅድ ውላድ ሃበኒ ናበይ ጽድዩ ነይሮም እንተዘይኮነ ማሕፀነይ ሰውዎ ይኩን ትፈልጡ ኢኹም እንደ ኣቦና ኣቡነ አብርሃም ገዳም ኣዲኦም ነዚ ውላድ እዚ ኣብቲ እዋን እዚ ዝነበረ ናይ መናፍቅ ክህደት ዘመን እዚ ውላድ እዚ ተወሊዱስ መናፍቅ ንከይፈውሲ ኣብ ማሕፀነይ ኣንብር ወይላት እዩ 7 ዓመት ዝኣክል ድማ ስለዚ እቲ ህፃን ቃል ሰላምታ ምሰመ ኣብ ማሕፀነይ ብሓጎስ ተሰራሰረ እዩ። ስለዚ ንድንግል ማርያም ከምዚ እናተመስግና ከለና ውሂብዋ ሰማይ ዝባን እንተዝኸውን ብራና እንተዝኸውን ቀለም ባሕሪ ቀለም እንተዝኸውን እፅዋት ብራና መፅሓፍቲ እንተዝኾኑ ደቂ ሰባት ፀሓፍቲ እንተንኸውን ናይ ድንግል ማርያም ምስጋና ይግባእ እዩ። ምክንያቱ ሰማይ ምድሪ ዘይፈርዎ ኣምላክ ስለ ዝፀወት እዚ ሰማይ እኮ ሓደ ዝርእይዎ ኣለኹ መሬት ተፈጥራለሃ ስለልቦ ህፃናት ይፈርሱ ኣይኮኑ ንመሬት ብዘይ ዓንዲ ንሰማይ ብዘይ ዓንዲ ንመሬት ብዘይ መሰረት ዘፅንዕ እግዚአብሔር ንክትወልዶ ዝፈቀደ ለአብ በራሱ ለወልድ ወላዲቱ ለመንፈስ ቅዱስ ተላሃ ቤቱ ተባሂላ ተጸውዖት ኣዴና ቅድስት ድንግል ማርያም ከምቲ ናብ ኤልሳቤጥ ጌራ ሰላም ዝበለታ ኩላትና ብበረከታ ትባረከና። ናይ ሥላሴ ምሕረት ናይ ቅድስተ ቅዱሳን ወላዲተ አምላክ ድንግል ማርያም በረከት ናይ መልአኩ ቅዱስ ሚካኤል ረድኤት በአጽናፉ ፈድሉ ቅዱስ መንፈስ ሰብአጋንን አርቁ ነፍስናን ቅድስት ቤተክርስቲያንናን ህዝብናን ሀገርና ረድኤት አድሮና አምላክ ቅዱስ ሚካኤል አምላክና እግዚአብሔር ዝምስገነሉ ነፍስና ዝቅደሰሉ ህዝብና ደቅና ዝባረኩ ቢሆን ያበና ተሳክቶ ያስገርና እግዚአብሔር አቡነ ዘበሰማያት